እዚ ድምፂ ቤት ኢየሱስ ዓለም ለኻዊ ኣገልግሎት እዩ። ሰላም ኣምላኽ ምስ ኩልኹም ይኹን። ኣብ ቀረባን ርሑቕን ኮይንኩም መደባትና ትከታተሉ ዘለኹም ክቡራት ህዝቢ ኣምላኽ፣ እዚ ብቤት ኢየሱስ ዓለም ለኻዊ ኣገልግሎት እናተዳለወ ዝቐርበልኩም መንፈሳዊ ናይ ሬድዮ ፕሮግራም እዩ። ሰላም ጎይታናን መድሓኒናን ኢየሱስ ክርስቶስ ምስ ኩላሃትኩም ይኹን። ናይ ዛሉ መዓልቲ ሰባት ክንከውን ዝፈቐደ ሽም እግዚኣብሔር ኣምላኽና ዝተባረኸ ይኹን። ሎሚ ካብቲ ናይ ዝሓለፈ ዕቤት ዝብል ኣርእስቲ ብምቕፃል ሓሙሻይ ክፋል ኢና በፂሕና ዘለና። ንሱ ከዓ ሕብረት ምስ ጎይታ ዝብል ኣርእስቲ ክንርኢና። ሕብረትና ምስ ኣቦን ወድን መንፈስ ቅዱስን እዩ። ምስኡ ሕብረት ኣሎኒ እንዳበለ ኣብ ዓለም ዝመላለስ ይሕሱ ኣሎ። ቀዳማይ ዮሃንስ ምዕራፍ 1 ካብ ፍቕዲ 3 ክሳብ 10። ጎይታ ምስ ተቐበልና ልምድና ይፍጠር ውሉድ ኣምላኽ ንኸውን። ዮሃንስ 1 ፍቕዲ 12። እዚ ዝምድና እዚ ክድልድል ከዓ በብመዓልቱ ሕብረት ምስ ኣምላኽ ክንገብር ኣሎና። ሓጢኣት ምስ ንገብርን ምስ ዘይንናዘዝን ሕብረት የቋርፅ ቃል ኣምላኽ ብዛዕባ 3 ዓይነት ሰባት ይምህረና። እዚ ከዓ ኣብ ቀዳማይ ቆሮንጦስ ምዕራፍ 2:14 ንረኽቦ። ፍጥረታዊ ሰብ፣ መንፈሳዊ ሰብ፣ ስጋዊ ሰብ። ፍጥረታዊ ሰብ ጎይታ ዘይተቐበለ ወይ ከዓ ሂወቱ ንኣምላኽ ዘይወፈየ ሰብ እዩ። እዚ ሰብ እዚ ምድሓን የድልዮ፣ ጎይታ ክቕበል ኣለዎ። እቲ መንፈሳዊ ሰብ ከዓ ጎይታ ዝተቐበለ፣ ዝደሓነ፣ ሂወቱ ንኣምላኽ ዝወፈየ ሰብ እዩ። እቲ ሳልሳይ ከዓ ስጋዊ ሰብ እዩ። ስጋዊ ወይ ከዓ ዓለማዊ ሰብ ሽሕ እኳ ኣማኒ እንተኾነ ናይ ናብራ ክርስትናኡ ብገዛእ ሓይሉ ክነብሮ ዝጋድል ሰብ እዩ። ቀዳማይ ቆሮንጦስ ምዕራፍ 3 ካብ ፍቕዲ 1 ክሳብ 3። ከምዚ ዓይነት ሰብ ዝተሰዓረ ፍረ ዘይብሉ እዩ። ብመንፈስ ቅዱስ ዕድል ኣይህቦን እዩ። ካብዚ ዝተላዕለ ከምቲ ኣምላኽ ዝደልዮ ኣይከውንን። ኣብ መወዳእታ ዘይብሉ ተስፋ ምቑራፅ ሂወት ይነብር። እቲ ዘገርም ነገር ከዓ ስጋዊ ክርስቲያን ምዃን ኣይፈልጥን እዩ። ንሓጢኣት ግዙእ ኮይኑ ይነብር። ብሓፂሩ ሕብረቱ ተቋሪፁ ኣሎ። እግዚኣብሔር ካብ ከምዚ ዓይነት ሂወት ክንወፅእ እዩ ዝደልየና። ብኸመይ መገዲ እንተበልና ብንስሓ ብምንዛዝ ሓጢኣት ከም ዝገበርና ንኣምላኽ እንኣምነሉ፣ ሓጢኣትና ንኣምላኽ ከዓ ዘሕዝኖ ምርዳእ፣ ልክዕ ከም ዘይኮንና ንእመን፣ ደም ጎይታና ኢየሱስ ክርስቶስ ካብ ሓጢኣትና ከም ዘንጽሐና ምፍላጥ። ምንዛዝ ማለት ሓሳባትና ምቕያር ማለት እዩ። ሕድገት ሓጢኣት ክንረክብ ዘኽእለና ጎይታ እዩ። ዕብራውያን ምዕራፍ 10 ፍቕዲ 10 ዝናዘዝ ሰብ ናይ እምነት ሰብ እዩ። ምንዛዝ ናይ እምነት ምልክት እዩ። ክንናዘዝ ከለና ንፍቕሪ ኣምላኽ ምላሽ መሃብና እዩ። ምንዛዝ ናይ ምእዛዝ ስጉምቲ እዩ። ምንዛዝ ብሕብረት ምስ ኣምላኽ ክንጓዓዝ ይገብረና። ሓጢኣትና ክንናዘዝ ፈቓደኛታት እንተኾይና ሕብረትና የቋርፅ ወይ ከዓ ስጋውያን ንኸውን። ኣብ ዓለም ንመላለስ፣ ካብ ፍቕሪ ኣምላኽ ንርሕቕ። ቀዳማይ ዮሃንስ ምዕራፍ 1 ፍቕዲ 7። ፍቕሪ ኣምላኽ ሓዲግና ዶ ንኸውን? ራእይ 2 ካብ ፍቕዲ 1 ክሳብ 5። ብሓጢኣት እናተመላለስና ምሕረት ኣምላኽ ዘይለመንና ዶ ንኸውን? እዚ ከዓ እቲ ዘሐጉስ ርክብ ምስ ኢየሱስ ክንስእን ይገብረና። ሓጢኣት ሕብረትና ምስ ኣምላኽ ከየቋርፅ ይገብሮ።
ሓጢኣት ሕብረትና ምስ ኣምላኽ ከቋርፅ ይገብሮ። ኣምላኽ ቅዱስ እዩ፣ ምስ ሓጢኣት ዋላ ሓንቲ ርክብ የብሉን። ስለዚ ብንስሓ ክንምለስ ይግባአና። ምስ እንምለስ ምስ እንናዘዝ ንሱ ከዓ ንሓጢኣትና ካባና የርሕቆ። ቀዳማይ ዮሐንስ ምዕራፍ 1 ፍቅዲ 9 መዝሙር ዳዊት ምዕራፍ 39 መዝሙር 103 ፍቅዲ 12 ጎይታ ዕለት ዕለት ሕብረቱ ምሳና ክቕፅል ይደሊ። ጎይታ ይደግፈና ከም ፍቓዱ ኮይና ክንመላለስ። እዚ ከምዚ ዓይነት ህይወት ከዓ ኣብ ምልኣት መንፈስ ቅዱስ የብፅሓና።